كاب استوديو زينا اير تي في عزوز سلامتنا تقبلوا زخبركم تعزبتنا كما يتمسيو نلومي سنبت 24 طر 2021 ساعه 9 مشت زتدالو زينا مستندونا نفلمالونا نمكتالكم بخبر زعدم ايرن قبر سلاسه افرما كندر استزينا منيستر حبت بحر سلطناتات بمودب عقم لمدوان قفت عسان ممعبال يسرح الله أبزو عن سبارك يقنز جبت إن بهلا وقرصات نمعقابن سبورتاون تفتات نمعبال نعتب سقومتات يوسر الله معكل تعنا من دفرات سواق القلوت بمسفحو كاب هالكي 5 دحانو تقلقل تحبيرهم منقست فرنسا لبدا كورونا فيروس نمكتا أدواتونا يمعت أو توسها سقومت بسيدو أمريكان جابان وتهدراو زمجنا انكدم فعالة سمامعين أب تشاينا نلعلق التسامنتات أب تحت مريزة تربي عصر حالة سرحتنياتات عدنا بيهي وحنام سرزرات زينام منستري هابت بحري أب رئيستي نقففت عسا زقبرو عينتاو دقف زيت فلالي سلطناتات بمودابون عقمتاتهم نممعبال يسرح الله نتأبت وكيل إيرينا محاربة لاي دانهيت قبر هوت منيستر هابت بحري زتفلالي سلطناتات بموداب موياوي عقمن كئلتن لمداوان قففت عسا بممعبال مهرتون بمتأنن عينتن كبن مبالي سرح كمزلو حبيروم أب جنفرت منيستري أب زوبا سميناو قيح بحري حلافة أهادو لمعات عسان إكستنشنن آتو براخا هايلن إيرينا أب زهابو حبريتا إتي أب أتعاقب عسان أتححزون متسقان سكيعت أسرار حمق بعسان كالإنزة تكور سلطناتات أموياوي عقمي نايتوم لمداوين قففت عسا زمسقان أبركتو يقبر كمزلو قليتهم زيت أنحي أقبابن لمدن نمغيار مبراخ نقحاتن معتاق زمناو مسارحيتاتن قدامنا زوهابو سلازغونا منيستر هابت بحري بعتوب زسار حال مخانو زتقساءتو براخي كم وطيتو بركز زبالو لمداوين قففت عسا كاب أقر قففتي ناونن تعبيت جلابوخ غيرو كم زبقعو أبريهم أبقماقم بحر الزسلاسل نتفتات مقرب كأتسالنت فريات بحرين موحس حقازي سلازوغنا قماقم أفتا كساب مارسا فاطمة كم اتقربة أبكباب الدسي دهلاك جمهيلة مكعنيلة دحلن أفتان زتا تخلق قرب شورا أبصبو كم زركب أبدسيتات دوربوشت دبعلو نورا سلعيتن دهلا كبيرن دما اتزبرسن متكا يسرح كمزلو بو توسخا رديوم صقاتات بحري بوحلول اقباب انت زي تطقمكالو بقليلو كعنن كمهمنن يخيل يزبلا اتبراخي افغماغم زولا إنجلن من كعنيلن زنبرة قرب شورا بسنك زي وحلول أتقاقما خمز برسة بسنكو دما أبقربات زركبو زنبرو عساتات كم زرحاقو بمتقاس اتخونتاتكم إلو انت قتيلو نسناي هوتاوي بزحنت بحري بقالوتا سلازت سلوا شورا ببزحي كتكالن تريت قماقم بحري كعقابن تلابيون أب زوبا عن سبارك يقنز جبتن بهلاو كرستات نمعقابن سبورتاو نطفتات نممعبالن عتب سقمتات يوسد كم زلو تحبيرو وكيل إيرينا يوسف إدريس بزعوازين زدالو تبطب يعقوب قبرتنساي كأربويو كفلي بهالن سبورتن زوبا عن سوا رك يقنز جبتن بهلاو كرستات نمعقاب أب زحلفة 3 عمتات عتب سقمتات كم زوسرة حبيروم وانا دايركتر نايت كفلي آتو سراج حجي نيرينا أبزهابو حبريتا أب تحت مريتن لعليون زركب هابتان ورشا أرستاتن تنتاو آسراتن نمعقاب زتوخزة وقساتات الناقد ألم أفاوزانتاتاتن ياتاو بهلن بتصحفن سئلن نمسنادو يسرح كمزلو قليتهم بسئلي بصحف بتنقصاص سئلي بستفالي الناس الندي نتي دحراي زلو ولد نعو ناركبه وحزي ناي سلطنا ياتاو بحاليديو تنتاو أسرات نتي دحراي جنريشن زساغر منقصاو تكاليو كوترن كونتاتن تنتاو هنصاتات بصصوي بممزغاب نمعقابو زحجز وطن نمسال بستخير صعرون اب كتما كرن 718 هنصاتات كم تمزغبه زحبره آتو سراج نسلطانتات حزب إيرترا زنصوارق اب لعل مريتن تحتيون زلو تنتاو اسرات نمفتاشن نمزغابن ون مسكفل هنصاو لمعات زوبان كالوتن بمتحبار باكال اناتنقساسكا اب غصات استخفافله سراح يعمم كم زلو ارديوم اب سنچرو خيتكا حانت بحانتي اب لعل بايتا زلو تحت بايتا زلو اسرات
ጥንታዊ ኣሰራት ስልጣነ ናይ ህዝቢ ኤርትራ ስልጣነ ናይ ዝኸባቢና ዝገልጽ ክንፍትሽ ካብኡ ዘይፍለ ጥንታዊ ህንጻታት ከተማ ኸረን ኣብኡ ዘተኮረ ምስ መሻርክቲ ሓደ ባይታ ናይ ስራሕ ብምፍጣር ካብ ወርሃ 4 ዝሓለፈ ዓመት 2019 ስጋብ 2021 ወርሃ 10 ቀዳማይ ገጽ ን17 ወርሒ ዘጠቓለለ ተን ዘለዋ ህንጻታት ናይ ከተማ ኸረን ኣብ ምንታይ ኩነታት እየን ዘለዋ ዝፍትሽ ብመልክዕ ኢንቨንተሪ ወይ ከዓ ፍቕዲ ናይ ጥንታዊ ህንጻታት ከተማ ኸረን ሓፈሻዊ ድሕረ ባይታ ዝገበረ 718 ህንጻታት ብኣውቶካድን ኣብ ሲስተምና ኣውቶካድ ብምእታው ብደረቕ ስእሊ ድማ ከዓ ሓደ ህንጻ ግዳሙን ውሽጡን ከመይ ጌርካ ጥንታውነቱ ዘረጋግጽ ብተወሳኺ ድማ ከዓ ብፍሉይ ፎርም ካብኡ ከምዝምዝገብ ተገይሩ ኣቶ ስራጅ ሕጂ ኣብ መወዳእታ ምክያድ መጽናዕቲ ረቂቕ ውርሻ መቐጻል ካልኣይ ገጽ መጽናዕቲ ጥንታዊ ህንጻታት ከተማ ከረን ምፍራይ ባህላዊ ቪድዮ ክሊፕ ብደረጃ ዞባን ንኡስ ዞባታትን መደባ ስፖርት ምክያድ ከምኡውን ዝተፈላለየ ስልጠናታት ምውዳብ ኣብ 2021 ክትግበሩ ካብ ዝተታሕዙ መደባት ምዃኖም ገሊጹ ኣብ ከተማ መንደፈራ እትርከብ ማእከል ጥዕና ትህቦ ኣገልግሎታት ብምስሑ ኣብ ተገልገልቲ ዝነበረ ሃልክን ኣብ መወከሲ ሆስፒታል ዘዋደው ዝነበረ ጸቕጥን ከም ዝተቃለለ ተሓቢሩ እታ ማእከል ኣብ ርእስቲ ልሙድ ኣገልግሎታት ክትትል ቅድመ ሕርስን መርመራታት ላቦራቶሪ ነብሰ ጾራትን ብምጅማራ ነብሰ ጾራት ብቐረባ ዝተማልአ ኣገልግሎት ክረኽባ ከም ዝበቕዓ ወሃብቲ ርእይቶ ገሊጸን ሓለፍታ ማእከል ጥዕና ነርስ ብርሃነ ሃይለ በወገኑ ቀንዲ ንጥፈታት ናይታ ማእከል ኣብ ክንክን ቅድሚ እንድሕርን ሕርሲ ጥዕና ፍርያምነት ከባቢያዊ ጽሬት ወለንታዊ መርመራታትን ክታበት ህጻናትን ከም ዘጠቃልል ብምግላጽ ክትትል ቅድሚ ሕርሲ ካብ ዝገብራ ነብሰ ጾራት እተን ዝበዝሓ ብሰላም ከም እተገላገላ ኣብርሂዮም ኣብ መወዳእታ ነርስ ብርሃነ ኣገልግሎት ክትትል ቅድሚ እንድሕርን ሕርሲ ንምዕባል ቀዳምነት ተዋሂቡ ይስራሕ ከም ዘሎ ሓቢሩ ነበርቲ ሸላሻይ ንኡስ ዞባ ሓጋዝ ገንዘባውን ጉልበታውን ዓቕምታቶም ኣወሃሂዶም ኣብ 2015 ዝዋደድዎ ዘመናዊ ፕሮጀክት ማይ ኣብ ርእሰቲ ጽሬቱ ዝተሓለወ ማይ ብቐረባ ክረኽቡ ዘለዎም ኣስተዋጽኦ ካብ ማይ ወለድ ሕማማት እውን ከም ዘናግፎም ገሊጾም ንሳቶም ኣብ ሓበሬቶኦም እቲ መመንጨዊ ጸሓያዊ ጸዓት ዒላ ልዕሊ 700 በርሜል ማይ ዝሕዝ ባስካ ከምኡውን መዐደል ነቑጣታት ዘጠቓልል ፕሮጀክት ብዘዘውትርዎ ውሕሉል ኣገባብ ኣጠቓቕማን ዝገብርሉ ክንክንን ብጽቡቕ የገልግሎም ከም ዘሎ ብምጥቃስ ናውቲ ጸሓያዊ ጸዓት እናደኸመ ይመጽእ ስለ ዘሎ ግዳ ምስቲ ናብ ሓሽፈራይ በፂሑ ዘሎ መስመር ሓይሊ ኤሌክትሪክ ዝራኸብሉ ኩነታት ክፍጠር ሓቲቶም ኣብ መወዳእታ ድማ እቲ ፕሮጀክት ኣብ ዕለታዊ ህይወቶም መሰረታዊ ስለ ዝኾነ ንምምዕባሉ ዝውሰድ ተበግሶ ንምድጋፍ ወትሩ ድልዋት ምዃኖም ኣረጋጊጾም ድሕሪ ዝሓጻር መሰጋገሪት ኣህግራዊ ዜናታት ክስዕብዩ ምሳና ጽንሑ ኣብ ዜናታት ወጻኢ መንግስቲ ፈረንሳ ለበለ ኮሮና ቫይረስ ንምግታእ ዶባቱ ናይ ምዕጻው ተወሳኺ ስጉምቲ ከም ዝወሰደ ገሊጹ በዚ መሰረት እቲ መንግስቲ ካብ ሎሚ 24 ጥሪ ምስ ኣባል ሃገራት ኤውሮጳ ሕብረት ዘራኽቦ ዶባት ከም ዝዓጽው ኣፍሊጡ ኣቐዲሙ እውን መንግስቲ ፈረንሳ ካብ ናብን ሃገሩ ኣባል ሃገራት ኤውሮጳ ሕብረት ዘይኮነ ሃገራትን ዘካየደ ናይ ባሕርን ኣየርን ምንቅስቓስ ካብ መፋርቕ ናይ ዝወርሒ እዚ ደው ከም ዘበሎ ይዝከር ነቲ ቫይረስ ንምግታእ ኣብ ፈረንሳ ልዕሊ 1 ሚልዮን ሰባት ከም ዝተኸትቡ እንተኾነ ግና መጠን መልከፍትን ሞትን ብልዑል ናህሪ ይውስኽ ከም ዘሎ ሰብ መዚ ጥዕና ሃገር ሓቢሮም ኣለዉ ኣብ ፈረንሳ ኣብ ዝሓለፈ 24 ሰዓታት ጥራይ ኣስታት 24000 ሰባት ብኮሮና ቫይረስ ከም ዝተለኽፉ ዝጠቐሱ ጸብጻባት ጠቕላላ ቁጽሪ መልከፍቲ ናብ ልዕሊ 3 ሚልዮን መጠን ሞት ድማ ናብ ኣስታት 73000 ከም ዝደየበ የረድኡ ሓያሎ ሃገራት ኣፋኺሶንኦን ዝጸንሓ ማሕበረ ቁጠባዊ እገዳታት ብሰንኪ ልዑል መጠን መልከፍትን ሞትን ዳግማይ የጽንዐኦም ህላውን ይፍለጥ ብደረጃ ዓለም ብሰንኪ ኮሮና ቫይረስ ዝሰዓበ ሞት ልዕሊ 2.1 ሚልዮን መልከፍቲ ድማ ልዕሊ 99.4 ሚልዮን በፂሕሎ ኣሜሪካን ጃፓንን ወተሃደራዊ ዝምድንአን ከደንፍዓ ተሰማሚዐን
اتسممع منسترات مكلخال كلتين هاجرات لوم 24 ጥሪ ኣብ ዘካየድኦ ናይ ቴሌፎን ርክቢው ተበፂሑ ኣሜሪካ ብዝኾነት ሃገር ኣብ ማያዊ ግዝኣት ጃፓን ዝካየድ ወተሃደራዊ ንጥፈታት ቀጥታዊ መልሰ ግብሪ ክትህበሉ ምዃና ኣብቲ ስምምዕ ተጠቒሱሎም እዚ ስምምዕ እዚ ሓይሊ ባሕሪ ቻይና ናብ ማያዊ ግዝኣት ሃገሩ ኣብ ልዕሊ ዝኣትወት መርከብ ናይ ካልእ ሃገር ክሳብ ቀጥታዊ ተኽሲ ዝበፅሕ ስጉምቲ ክውሰድ መንግስቲ ቻይና ድሕሪ ዝሕለፈ ውሳነ እዩ ዝስዕብ ዘሎ በዚ ድማ ንቻይና ቀጥታዊ መልእኽቲ ክህልዎ ከም ዝኽእል ወተሃደራውያን ተንተንቲ የምቱ ሚኒስትራት ምክልኻል ኣሜሪካን ጃፓንን ኒክሎሳዊ መደባት ሰሜን ኮርያ ንምግታእ ብዕቱብ ክሰርሑ ምዃኖም እውን ኣብቲ ናይ ቴሌፎን ርክብ ሓቢሮም ብዘይካዚ እቶም ላዕለዎት ሰብ መዚ ኣብ ደሴት ኦኪናዋ ተደኪኑ ዘሎ ወተሃደራዊ መደበር ኣሜሪካ ናብ ካልእ ከባቢታት ንመግዓዙ ከም ዝተዘራረቡ ተፈሊጡ ነበርቲ ናይታ ደሴት እቲ መዓስከር ናብ ካልእ ከባቢታት ክግዕዝ ብተደጋጋሚ ክጽውዕ ምጽንሖም ይዝከር ሰራሕተኛታት ምድሓን ህይወት ቻይና ንዓሰርተ ሓደ ካብቶም ንልዕሊ 2 ሳምንታት ኣብ ትሕቲ መሬት ዝተደብዩ ሰራሕተኛታት ዕደና ከም ዘድሓኑ ገሊጾም እቶም ግዳያት ብ10 ጥሪ ኣብ ኣውራጃ ሻንዶንግ ኣብ ዝርከብ መዕደኒ ወርቂ ድሕሪ ዘጋጠመ ሓደጋ ምህማም ከም እተደብዩ ዝፍለጥ ኮይኑ ዳሃይ ናይ 10 ካልኦት ከም ዘይተረኽበ ተሓቢሩ በቲ ሓደጋ ድሮ ሓደ ሰራሕተኛ ከም ዝሞተ ዝሓበሩ ጸብጻባት ንዝተረፉ ብህይወት ንምድሓን ጽዑቕ ስርሒት ይካየድ ከም ዘሎ ኣረዲኦም እቶም ሰራሕተኛታት ኣብ ልዕሊ 100 ሜትሮ ዑምቀት ተደብዮም በምህላዎም ንምድሓኖም ከቢድ ብድሆ ኮይኑ ከም ዘሎ ሰብ መዚ ስርሒት ምድሓን ህይወት ቻይና ሓቢሮም ጠንቅቲ ሓደጋ ዛጊት ከም ዘይተነጸረ ዝገለጹ ሰብ መዚ ቻይና ንምልላዩ መርመራ ይካየድ ከም ዘሎ ኣረዲኦም ኣብ ቻይና ኣብ መዕደኒ ከሰልን ወርቅን ብዘጋጥም ተደጋጋሚ ሓደጋታት ህይወት ብዙሓት ሰባት ከም ዝጠፍእ ጸብጻባት ይረድኡ ኣብቲ ሃገር ኣብ ወርሒ ታሕሳስ 2020 ኣብ መዕደኒ ከሰል ብዘጋጠመ ላሕክ ካርቦን ሞኖክሳይድ ህይወት 23 ሰራሕተኛታት ዕደና ከም ዝጠፍአ ይዝከር ናይ መወዳእታ ዜና ግዳማውያን ሓይልታት ካብ ሊብያ ክወፁ ዝተገብረ ናይ ግዜ ገደብ ትማሊ 23 ጥሪ ብዘይፍረህ ኣብቂዑ ከም ኣካል ናይቲ ኣብ ወርሒ ጥቅምቲ 2020 ኣብ ሊብያ ዝተበጽሐ ስምምዕ ምቁራጽ ተኽሲ ድሕሪ 3 ኣዋርሕ ናይቲ ስምምዕ ኣብቲ ሃገር ተዋፊሩ ዘሎ ግዳማዊ ሰራዊት ክወፅእ ኣብ ምርድዳእ ከም ዝተበጽሐ ጸብጻባት ይረድኡ ይኹን እምበር ኣብታ ሰሜን ኣፍሪቃዊት ሃገር ሰራዊት ሊኢኸን ዘለዋ ሃገራት ንምትግባሩ ተበግሶ ከም ዘይብለን ናይ ቀረባት ዓዘብቲ ሓቢሮም ኣብ ሊብያ ረብሓታት ዝውክለን ሃገራት ንምውሓስ ልዕሊ 20,000 ግዳማውያን ወተሃደራት ተዋፊሮም ምህላዎም እዩ ዝግለጽ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ኣብቲ ሃገር ተፈጢሩ ዘሎ ጸጥታዊ ውድቀት ምዃኑ ወተሃደራውያን ተንተንቲ ይጠቕሱ ነቲ ቅልውላዊ ንምህዳእ ብተዛማዲ ዝሓሸ ዲፕሎማስያዊ ገስጋስ ተመዝጊቡ እኳ እንተሎ እቲ ግዳማዊ ምትእትታው ከይዕንቅፎ እቶም ተንተንቲ ስግኣቶም ይገልጹ نلوم مشاهد زتلالو زينو مستندونا بستازيمولو نسلم كتسالكم نمسجن بروح مشاهد